ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ሩቅያ ሸርዕያ፣ ኣብ ሰሙን ሓደ ግዜ ዝቐርበልና ማለት እዩ፣ ሒዝናልኩም ቀሪብና ኣለና። ኣብ ዝሓለፈ ግዜ፣ ክሳብ ራብዓይ ክፋል ብዛዕባ ጉዳይ ፍልስጤንን መወዳእታ ዓለምን ዝብል ኣርእስቲ ሒዝናዮ ዘለና ራብዓይ ክፋል ኣቕሪብናልኩም ነርና። ሎሚ እውን ከምኡ ሓምሻይ ክፋል ከነቕርበልኩም ኢና። ምሳና ሸኽ ኣቡ ሓኒፋ ኣሎ። ሰላሙ ዓለይኩም ወረሕመቱላሂ ወበረካቱ። ሸኽ ኣቡ ሓኒፋ። ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና፣ ልባዊ ሰላምታይ እንዳቕረብኩ፣ ሰናይ ዝኾነ ፕሮግራም ይግበረልና ሎማዓንቲ ይብል ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ፣ እንኳዕ ደሓን መጻእካ። ብሽመይን ብሽም ሰማዕትና ከመስግነካ ፈቱ ኣቐዲመ። ኣብ ዝሓለፈ ግዜ ሸኽ ኣቡ ሓኒፋ ብዛዕባ እዚ ናይ ጉዳይ ፍልስጤንን መወዳእታ ዓለምን፣ ምልክታት መወዳእታ ዓለምን ሒዝናዮ ዘለና። ሎሚ እውን ከምኡ ኣለና ማለት እዩ። ኣብ ራብዓይ ክፋል ደው ኢልና ነርና። ስለዚ እቲ ሽዑ ግዜ ምናልባት ካብቲ ዝበልካዮ ሓደ ናይ ሰይድና ዑመር ረዲየላሁ ዓንሁ፣ "نحن قوم أعزنا الله بالإسلام، فمهما ابتغينا عزة في غير العزة، فما ابتغينا عزة في غيره، أذلنا الله" ይብል። ስለዚ ሓደ ካብቲ ንሱ ዝበሎ ማለት እዩ። ሕጂ እቲ ዕዛ ወይ ከዓ እቲ ክብረት ዝበሃል፣ ኣብ እስልምና፣ ሰይድና ዑመር ብኸምዚ ገሊጽዎ ኣሎ ማለት እዩ። ክብረት ዝበሃል ኣብ እስልምና ምዃኑ። ኣብዚ ደው ኢልና ነርና ሙፍታሕ ናይ ቤተል መቅደስ ንምርካብ ሰይድና ዑመር ኣብኡ ከባቢ ነርና ማለት እዩ። እንሻኣላህ ሎማዓልቲ እውን ካብኡ ክንቅጽል ኢና። ትፈደል ሸኽ ኣቡ ሓኒፋ። الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا، ኢልና፣ እቶም የሁድ ኣብ መዲና፣ ከምኡ ድማ ኣብቲ ናይ ከባቢ መዲና ይቕመጡ ነይሮም። ኣብ በዓል ኸይበር፣ ቲማ፣ ብመዲና። እቲ ናቶም ህውከት፣ ጠብዓን ሓንቲ ነጥቢ ኣላ ኣብዚኣ፣ ያኒ፣ ኣደምሶን፣ ብዙሓት ሰባት ሙምኪን ቅር ትብሎም፣ ያኒ፣ እዞም ሰባት እዚኣቶም ሲ ቅድሚ ሕጂ ረብል ዓለሚን ስብሓነ ወተዓላ ኣኽቢርዎም ነይሩ፣ ኣብሊጽዎም ካብ ካልኦት፣ ያኒ፣ ህዝብታት ረብል ዓለሚን ስብሓነ ወተዓላ ክብ ኣቢሉ ሪኦም ነይሩ። ክንዲ ዝኣመሰለ ነቢያት ሰዲዱሎም። እሳቶም ሲ ብተፈጥሮኦም ድዮም፣ ያኒ፣ ስብሓንላ ክፉኣት? እሳቶም እከያት ዝኣመሰሉ ሰባት ድዮም እቶም ሰባት እቲኣቶም? ጠብዓን ከምኡ ዝኣመሰለ ሰብ የለን። ረብል ዓለሚን ስብሓነ ወተዓላ ክፈጥሮም እንከሎ ነቶም ፍጡራት ናቱ፣ ያኒ፣ ምስቲ ፍጥራ ስለ ዝፈጥሮም፣ ያኒ፣ ቅኑዓትን፣ ያኒ፣ እንታይ ዝበሃል፣ ያኒ፣ ብትኽክል ረብል ዓለሚን ስብሓነ ወተዓላ ፈጢሮም። ግን ደኣ ኸኒ ኣብ እንታይ ደኣ ኣሎ ዘሎ እቲ ጌጋ? ኣብዚ ዘብጽሖም ዘሎ ነዞም የሁድ እዚኣቶም ሲ ኣበይ እዩ ዘሎ እንድሕር ደኣ ኢልና፣ ኣብቲ፣ ያኒ፣ ኣስተምህሮ ናይ ሃይማኖቶምን ዲኖምን፣ ያኒ፣ ዘቕርብዎ ዘሎ፣ እሳቶም ዝለወጥዎን ዝቐየርዎን፣ ነታ ጠቕሞም ክትኮኖም ምእንታን ኢሎም ብዙሕ ነገራት እዞም ሰባት እዚኣቶም፣ ያኒ፣ ኣቢሎሞ ዘለዉ፣ ያኒ፣ ብኢዶም ሓንጢጦሞ ዘለዉ ኣብቲ ሃይማኖት ናቶም። ከምኡ ድማ እቶም ሰዓብቲ ኣሚን እንዳበሉ፣ ኸላስ፣ ሕራይ፣ እዚኣ ኢሎም ስለ ዝቕበሉ፣ ማንም ካብኣቶም ሲ እዚ ነገር እዚስ ደጊሙ ነቶም ናቶም ዘለዉ መራሕቲ ናይ ሃይማኖት ከብሎም ኣይክካትዖም ገለመታት ኣይኮነ። እዚ እቲ ላስ ኣብዚ እንታይ እዩ ዘርእየና ማለት እዩ? እቲ ዑንሱርየ ንሕና ንብሎ፣ እቲ እዞም ሰባት እዚኣቶም ሲ ብጣዕሚ እንታይ እዩ ዝበሃል፣ ሬሲስት፣ ያኒ ሬሲዝም ዝበሃል ኣብቲ ናይ ሃይማኖት ዘሎ፣ ንሕና ና ዝበለጽና፣ ሻዕቡላህ ልሙኽታር፣ ንሕና እቶም ህዝቢ ዝበለጹ፣ ንሕና ደቁ ኢና፣ ደቂ ኣምላኽ ኢና፣ ደቂ ኣላህ ኢና ንሕና። እቲ ካልእ ህዝቢ ረብል ዓለሚን ስብሓነ ወተዓላ ንጠቕምና ኢሉ እዩ ፈጢርዎ። ከም እንስሳ እዩ። በቃ ከምዘን በቕሊ፣ ከምዚ ኣድጊ፣ እንታይ እዩ ዝበሃል፣ ከምኡ እዩ ዝቑጸር ብዛዕባ ንዓኣቶም። እሳቶም ኣብቲ ጠባይ ካይኮነሲ፣ እቲ ሃይማኖቶም ከምኡ እዩ ዝብሎም ማለት እዩ። እስኻ ሰብ ዘይሁዳዊ ቀቲልካ፣ ጠይብ፣ ሰብ ከም ዝቐተልካ ኣይኮንካን፣ እንታይ እዩ ዝበሃል፣ ትረኣይ። ግን ደኣ ኸኒ ከምዚ ሓሰኻ፣ ከምዚ ጣንጡ፣ ከምዚ ሃመማ፣ ከምዚ እንታይ እዩ ዝበሃል ዝቐተልካ እዩ። ለኣኑ እቲ ካልእ ዋጋ የብሉን። ንሕና ቁሩብ ትለይ ንድሕሪት ተመሊስና፣ ንድሕሪ ኣብቲ ናቶም ዘሎ ያኒ ዲን እንድሕር ርኢናዮ፣ ያኒ ኣደምሶን፣ ሃል እታ ጓል ኣንስተይቲ ሲ ሙሉእ ኣካል ከም ወዲ ተባዕታይ ድያ ትቑጸር? ማለት ሲ ሰብ ድያ? ሰብ ኣይኮነትን። እዚ ነዊሕ ወሲዱሎም እዚ ነገር እዚ ኣብ እንታይ እዩ ዝበሃል፣ ኣብቲ ሃይማኖቶም ሲ ክቕበልዎ እታ ጓል ኣንስተይቲ ሲ፣ ጠይብ፣ ሰብ እያ። ያኒ ሙሉእ ኣካል ከም ወዲ ተባዕታይ፣ ሓንቲ ካብ ወዲ ተባዕታይ ዘብላ፣ ያኒ ዘጉደላ ነገር የለን ዝብል እንታይ እዩ ዝበሃል ሲ፣ ንኣማኢት ዓመታት እዞም ሰባት እዚኣቶም ነዚ መብዛሕቶም ነጽግዎ፣ መብዛሕቶም እንታይ እዩ ዝበሃል፣ እዛ ነገር እዚ ኣይቅበልዋን። በቲ ሓደ ሸነኽ ማለት ሲ ጓል ኣንስተይቲ እዚ ምልእቲ ኣካል እንታይ እዩ ዝበሃል ኣይኮነትን። ከምቲ ትፈልጡ እንተ ደኣ ኣብቲ ናይ ወርሓዊ እቲ ናይ ኣዴታታ ዝመጽኣ እዋን እንድሕር ደኣ መጽያ እዛ ጓል ኣንስተይቲ እዚኣ ዝተንከፈታ ነገር ነጅስ እዩ። ዝተንከፈቶ ነገር በቃ ያኒ ረሳሕ ርኹስ እዩ። እብሎ። ከምቲ ንሳ፣ እወ፣ ርኹስ። በቃ ከምቲ ንሳ ሕጂ ኣቢላ ዘላ፣ ያኒ ብለካስ ረሲሓ ዘላ ገለ፣ ከምኡ ድማ ዝተንከፈቶ ነገር ድማ በቃ ያኒ ርኹስ ክኸውን ማለት እዩ። ከምኡ ኣይቀርብዋን እዮም። ምስኣቶም ኣይትበልዕ፣ ምስኣቶም ኣይተብል፣ በቃ ኣብ መደቀሲኣ ዳ ገለ፣ ጠይብ፣ ተዓጽያ ትቕነይ ክሳብ ያኒ ትጸሪ ማለት ትብል ማለት እዩ። ጸሪ። እዚ ረኣዮ ማለት እዩ፣ ናቶም ዘሎ እንታይ እዩ ዝበሃል ሲ ብጣዕሚ ሕሱም። ብኸምኡ እዞም ሰባት እዚኣቶም ንኻልእ ህዝቢ፣ በጀካ ይሁዳዊ ተዘይኮን፣ ንኻልእ ህዝቢ ሲ ከም ሰብ ኣይቆጽርዎን እዮም። ንኻልእ ሰብ ዘይሁዳዊ ከም እንታይ ዝበሃል ኣይቆጽርዎን እዮም። ብኸምኡ እዮም ሕጂ እንድሕር ርኢኻ ብዙሕ ነገራት ኣብቲ ጠባዮም ዘሎ ማለት እዩ። እሳቶም ምስ ይሁዳዊ ብሓረጣ ከለቅሑ ክልኩል እዩ። ግን ንዘይሁዳዊ ተበለጸሉ። ንኣኑ ንሱ ከማኻ ዝኣመሰለ ሰብ ኣይኮነን። እዚ ሰብ ኣይቁጸርን። እዚ ከምቲ ንሳቶም ዝብሉና ጎሂም፣ ያኒ እንታይ እንስሳታት፣ በቃ ከም እንስሳ ኢኻ። ሓደ ሰብሲ ንእንስሳ መኪና እንዳዘወረ እንከሎ መጺኣቶ መገዲ ወቂዕዋ ገለመታት ይሓዝን እዩ። ገለመታት ንዓበል ካሕሳ ክፈል ገለመታት ኢላ ዋና ዘለዋ እንድሕር ደኣ ኮይና በቃ ንስኻ ካሕሳ ዋጋ ናይታ እንታይ ዝበሃል ትህቦ ገንዘብ ሂብካ ተብሎ። ግን ንስኻ ከም ሰብ ዝቐተልካን ከም ሰብ ዝረገጽካ ኣይኮንካን እንታይ ዝበሃል ትረኣይን ወይ ድማ ተብል። ከምኡ ድማ እዞም ሰባት እዚኣቶም ሲ እዚ ኩሉ ንሕና ንሪኦ ዘለና ኣብ ቐዛ ኮይኑ ኣብ ፍልስጤም ኮይኑ ገለ ንሪኦ ዘለና ያኒ ኣደምሶን ቂር ኣይብሎምን እዩ ወላ ሓንቲ። እዚ ዓለም ኩሉ ተረቢሹ፣ ዓለም ሽቡር ገብር፣ እዚ ዓለም ወፂኡ ከመይ ዝኣመስሉ ሰባት እዮም እዚኣቶም ገለመታት እንዳበሉ እንከሎ ንሳቶም ቂር ብሎም ኣደምሶን ወላ ሓንቲ። ንስኻ ሲ ሃመማ መሊኡ ገዛኻ ገለመታት ፍልይ ጌርካ ቀቲልካ ትሕጎስ ደኣ እምበረይ። ጠይብ ኣይተብልን ኢኻ፣ ያኒ ብለካስ ኣይተብልን፣ ያኒ ኣይትሳቐይን ኢኻ ብውሽጢ። ከምኡ ድማ እዚኣቶም ከምዚ በቃ ፍሊት ገይሮም እንታይ ዝበለ እዚኣቶም ድምስስዎም ዘለዉ ገለ ጠይብ ስለ ዝረበሾም ከምኡ እዮም ዝረኣዮም ንዓኣቶም። ወላ ሓንቲ ዓለም ብምሉኣ ተረቢሻ፣ ዓለም ብምሉኣ ሓዚና፣ ዓለም ብምሉኣ እንዳተሳቐየትን ከመይ ገይሮም እዞም ሰባት እዚኣቶም ንዓቶም ቀርብሎም? ንምንታይ? ለኣኑ ከም ሰብ ስለ ዘይቆጽርዎ። ብኸምኡ እሳቶም ኣብቲ ኣፈጣጥራ ናቶም ኣይኮነን፣ ግን ደኣ ኸኒ እቲ ንሳቶም ዝኽተልዎ ዘሎ ሕግታት ኣብ ሃይማኖቶም ይኹን ኣብቲ ናይ ያኒ ኣስተምህሮ ዝቕበልዎ ካብቶም መራሕቲ ካብዚ እዩ ተበጊሱ ማለት እዩ። ብኸምኡ ዝኣክል በቃ ኣብ ዓለም ብምሉኡ ኣደምሶን እንዳተጸልኡ እዮም ያኒ ዝነብሩ ዝነበሩ እዞም ሰባት እዚኣቶም። ወክንሪኦ ኢና እንሻላ ተዓላ ብዚ ናይ ሎማዓንቲ ቅልጥፍ ኢልና። ጠይብ ማዕረ ክንዲ ምንታይ እዞም ሰባት እዚኣቶም ሲ ሰብ የብሎም ይነጽጉ ነይሩ። ጠይብ ኢልና ሕጂ ብሰንኪ ሕማቕ ተግባራቶም። ካልኣይ ድማኒ ምስ ሰብ ኣይቀርቡን እዮም። ኣብ ዝኸድዎ እንታይ እዩ ዝበሃል ያኒ ቦታ ያኒ እንድሕር ደኣ ንሳቶም በቃ ተገዲዶም ወፂኦም ካብቲ ቦታ እቲ ናብ ካልእ ቦታ እንድሕር ደኣ ከይዶም ከምዚ ጋቶ ወይ ድማ ከምዚ ከባቢ ናታቶም ናይ የሁድ በቃ ንሳቶም ተዘይኮኖም ምስ ካልእ ያኒ ምስኣቶም ዘይሰፍሮ በቃ እንታይ እዩ ዝበሃል ያኒ ቦታ ወስዱ ነይሮም ማለት እዩ። ኣብ ኩሉ ቦታ ሕጂ ንበሎ ሕጂ ብለንደን ቀደም ካብ እንታይ እዩ ዝበሃል ምስ መፁ ካብ ጀርመን ገለ ምስ መፁ፣ ጠይብ ኣብ ለንደን ናቶም ቦታ ማይል ኤንድ፣ ኦኬ፣ 1 ማይል ርሒቕካ ካብ እንታይ ዝበሃል ካብ ሰብ ትነብረሉ ማይል ኤንድ። ጠይብ፣ እዚኣ ነይራ እታ እንታይ ዝበሃል ያኒ ቦታ ናቶም። ኣብ ዝኸድዎ ሲ ምስ ሰብ ኣይብሉን እዮም፣ ኣይሕወሱን፣ ምስ ሰብ ኣይተኣታተውን። መርዓ እንድሕር ኮይኖም ኣብ መንጎኦም ያኒ ካብ ካልኦት ኣይምርዓውን እዮም፣ ደቆም ንካልኦት ኣይህቡን እዮም። እዚታት ኩሉ ካብቲ ጠባይ በቃ ካብ እንታይ ዝበሃል ካብ ሰብ ይርሕቆም ነይሩ ንዓኣቶም። ወዲ ሰብ ብከምዚታት ዝኣክል ጠይብ ጸልኦም። ከምኡ ድማ ተወሳኺ ከምቲ ዝበልናዮ ያኒ እዚኣቶም ፊትና፣ ሰብ ከዋቅዑ፣ ሰብ ከባእሱ፣ ሰብ ያኒ ከጻልኡ፣ እዚ ድሕር ስለ ዘይብሉ ኣብ ዝኣትዎ ሕብረተሰብ እቲ ሕብረተሰብ እቲ በቃ ተረቢሹ ነዞም ሰባት እዚኣቶም ሰጎም ነይሩ። ተቐዳመይቲ ያኒ እንታይ ኢና ንብላ ያኒ ምሳሌ ንህባ ሎማዓንቲ ምስ ወፅኡ ካብ መዲና ካብ ኸይበር ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ድሕሪ ሞት ናይ ረሱሉላሂ ሰለላሁ ዐለይሂ ወሰለም እዚኣቶም ሰባት እዚኣቶም ሲ ምስኣቶም ክትሰፍር ኣይትኽእል፣ ምስኣቶም ክትነብር ኣይትኽእል። ፈንታይ ኢሎም ነይሮም ረሱሉላሂ ሰለላሁ ዐለይሂ ወሰለም? ረብል ዓለሚን ስብሓነ ወተዓላ እንተ ደኣ ዕድመ ኣንዊሕዎ ክሳብ ዝመፅእ ዘሎ ዓመት ሲ ነዚኣቶም ኣየትርፎምን እየ መዲና ከውፅኦም እየ። ግን ኣብኡ ካይበፅሐ ሰይድና ሙሓመድ ሰለላሁ ዐለይሂ ወሰለም ሞይቱ። ኣብ ግዜ ናይ ሰይድና ኣቡበከር ረዲየላሁ ተዓላ ዓንሁ ን2 ዓመት ዝኸውን ኣብ ካልእ ኣብቲ ሕሩብ ሪዳ ንብሎ ኣብ በቃ ድሕሪ ሞት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሃጠው ቆጠው መፂኡ ኣብ እቲ ሕብረተሰብ ገለመታት ሰይድና ኣቡበከር ረዲየላሁ ተዓላ ዓንሁ ነዚ ከደቃቐስ ነዚኢታት ከብል ያኒ ከተኻኽል ነዚኢታት ከመዓራሪ 2 ዓመት ወሲዱሉ። ኣብ ግዜ ናይ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ምስ በፅሐ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ነዞም ሰባት እዚኣቶም ኣውፅኡ። ጠይብ፣ ከባቢ ክንደይ ኢና ንብል ዘለና ማለት እዩ? 663 ገለ እቲ ዝሞተሉ ሰይድና ሙሓመድ ሰለላሁ ዐለይሂ ወሰለም ድሕሪ ብ2 ዓመት ማለት እዩ። ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ነዚኣቶም ሰባት እዚኣቶም ኣውፅኡ። ካብኡ በቃ ኣብ ግዜ ናይ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ካብዚ ጀሚርካ እንታይ እዩ ነይሩ እቲ ናቶም ያኒ ሓላፍነት ኣብዚ ናይ ኩሎም ኣስላም ኣብዚ እዋን እዚ ዝነበሩ ሰይድና ሙሓመድ ሰለላሁ ዐለይሂ ወሰለም ሞይቱ። ጠይብ፣ እቲ ሓላፍነት ሰይድና ሙሓመድ ሰለላሁ ዐለይሂ ወሰለም እንተትህሉሲ እዝን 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 ምገበረ ነይሩ ዝበሃል ዓይነት እዚ ኩሎም እቶም ኣስላም ተቢሎሞ ያኒ ተሰኪሞሞ ማለት እዩ። ለኣኑ ኣብ እስልምና ኣደምሶን እታ መንግስቲ ጠይብ፣ በቃ እቲ ሕጊሲ ፍጸም ደሎ እቲ ሰብ ኣብ ኣማን ደሎ ገለመታት እያ ንሳ ትርኢ እምበረይ እሳ ኣይኮነትን ትስከሞ ናይ እንታይ ዝበሃል ናይ ሓላፍነት ናይቲ ሕብረተሰብ ብምሉኡ። ኣብዚ እዋን እዚ እቲ ሕብረተሰብ ባዕሉ እዩ ዘካይዶ ነይሩ ማለት እዩ። እቶም ኣስላም እቶም ነገድቲ ዘለዉ እቶም ሃፋትም ዘለዉ በቃ ገንዘብ ኣዋፂኦም እንታይ እዩ ዘድልየና ዘሎ ስኳላ እንታይ እዩ ዘድልየና ዘሎ ያኒ መንገድታት ንሕና እንታይ ዝበሃል ፀዲግካ ኣቢልካ ስኽተ እንታይ ዝበሃል በቃ እንታይ ዝበሃል ነይሩ እዚ ማለት እዩ ኣልጀማዓት ልወሲጣ ወይ ድማ እተን ማሕበራት ማለት እዩ። ማሕበር ናይ ተምሃሮ ያኒ ሓላፍነት ዝወስዳ በቃ ኣብዚ እዚኣ ማሕበር እዚኣ ንዓይ ተብለኒ ያኒ ደስ ትብለኒ ፈተን ገንዘብ ዘዋፀን ኣነ ሰደቃ ገለመታት ነዛ ማሕበር እዚኣ ክህባ እንታይ እትገብር እታ ማሕበር ንስኻ ትድግፋ ገለመታት ንዑለማ ዘለዉ ናይቶም ደረሳ ዘለዉ ገለመታት ትኣሊ ማለት እዩ። እቲ ሓንቲ ኸኒ መሳግድ ትስርሕ እቲ ሓደ ኸ ነቶም ወተሃደራት ዘለዉ ነቶም ሰራዊት ዘለዉ በቃ ያኒ ዘድልዮም ዘሎ ነገራት ተማልእ በቃ እቲ ሕብረተሰብ ብምሉእ እዩ ተሰኪምዎ ነይሩ እቲ ሓላፍነት ናይ እስልምና እምበረይ በዓል ዑመር ብን ኸጣብ ረዲየላሁ ተዓላ ዓንሁ ኮይኖም እቶም ኹለፋ ጠይብ እቲ ናቶም ዝነበረ ታራ እንታይ እዩ ነይሩ እንድሕር ኢልካ ንስኻ በቃ እዞም ሰባት እዚኣቶም ሙምኪን እቲ ዘካት ይእክቡ ዳሕራይ ኣብቲ ያኒ ክውዕሎ ዝግብኦ እዚ ዘካት እዚ የውዕልዎ ነቲ እንታይ ዝበሃል ማለት እዩ። ከምኡ ድማ እቲ ሰላምን እቲ ኣማንን ያኒ ከም ዝካየድ ኣብቲ ቦታ ነዚታት ደኣሎም ዝሕልዉ ደኣሎ እምበረይ እታ መንግስቲ ኣይኮነትን ነዚ ናይ ሕብረተሰብ ዘድልዮ ነገራት ንሳ ተማልእ ማለት እዩ። እቶም ኣስላም ኣብዚ በቃ ተሰሚዕዎም እቲ ሓላፍነት ኣበይ ከይዶም ማለት እዩ? እዚ እስልምና እዚ ክዝውተር ኣለዎ ናብ ዓለም ብምሉኡ። ጠይብ እንታይ ክንገብር ኢና ሞኒ? ኸላስ ንሕና ነብሎ፣ ያኒ ስብሓንላህ ክነብሎ ኣለና፣ ያኒ ክንዝርግሖ ኣለና። ዝኾነ መንግስቲ ንዓና ዝዓገተና፣ ጠይብ እንታይ ንህቦ ማለት እዩ? ሰለስተ ምርጫታት፣ ያ እማ ተስልም፣ ጠይብ፣ ያ እማ ግደፈና ንሕና ክንኣቱ፣ ያኒ ኣይትንክፈካ ወላ ይነብለካ፣ ብሰላም ኢና ንሕና፣ ላ ብረት ኣይነልዕል ወላ እንታይ ዝበሃል። እቲ እስልምና፣ ጠይብ፣ ናብቲ ህዝቢ ክነብሎ፣ ያኒ ክነብፅሖ። ተቐቢሎሞ፣ ተቐቢሎሞ፣ እንተ ኣይተቐበልዎም፣ በቃ እታ ንሕና እታ ናትና ዘላ ሓላፍነት ጌርና ኣለና። ተኣቢኻ ድማኒ ንዋጋኣካ። በቃ እዚኣተን እንታይ ዝበሃል ዘለዋ ማለት እዩ። ፈኸምኡ እንዳበሉ ኣበይ በፂሖም ማለት እዮም እቶም ኣስላም? ቤት ልመቅድስ። ቤት ልመቅድስ ክንብል ከለና፣ ያኒ ኣደምሶም፣ ጠብዓን እዚ ከባቢ እዚ ንክስታን ዘመልክት ብዙሕ ቅዱስ ዝኾነ ቦታታት ኣለዎ። ነቶም የሁድ ዘመልክት ብዙሕ፣ ከምቲ ንሳቶም ኣብቲ ናይ ታሪክ ናቶም ዘሎ ማለት ንሳቶም ዝብልዎ ነው። ጠይብ፣ ንዓቶም ዘመልክት ቅዱስ ቦታታት ኣለዎም። ናይ እስላም ድማኒ ኣለና፣ ያኒ እታ ቀዳመይቲ ቅብላ ዝነበረት ወቲ መስራ ናይ ረሱሉላሂ ሰለላሁ ዐለይሂ ወሰለም፣ ያኒ ዝጓዓዝሉ ንሰማይ ክዓርጉ እንከለዉ፣ እዚ ኩሉ ቅዱስ እዩ። እዚ ቅዱስ ዝበሃል ቦታ ነስላም እታ እንታይ ዝበሃል እያ? እታ እዛ ያኒ መስጅድ ኣልኣቅሳ ንብላ ንሕና፣ እሳ እታ ቅድስቲ። ናይ ክስታን ብዙሕ ካልእ ዝተፈላለየ ቦታታት ኣለዎ። ብዙሕ ቤተ ላሕም፣ እቲ ያኒ ዒሳ ዓለይሂ ሰላም ተወለደሉ፣ ብዙሕ እንታይ ዝበሃል ቦታት ኣለዎ። ናይ የሁድ ድማ ከምኡ። ሕጂ ብዛዕባ ናይ የሁድ ክብሉኻ እንከለዉ፣ እዚ ቅዱስ ዝኾነ ቦታ ናትና፣ ጠብዓን እታ እንታይ ዝበሃል ኣይኮነ፣ ፍልስጢን ጥራይ ኣይኮነትን። ፍልስጢን፣ ጠይብ፣ ከምኡ ድማ እቲ እንታይ ዝበሃል፣ ምዕራብ ናይ እንታይ ዝበሃል ዘሎ ናይ ጆርደን፣ ናይ ኦርዶን ዘሎ፣ ከምኡ ድማ ያኒ ዳርጋ ያኒ ብዙሕ ቦታታት ኣብ ልብናን፣ ሊባኖን፣ ከምኡ ድማ ኣብ ሱርያ፣ ሱርያ ዳርጋ ብምሉኣ ንእንታይ ዝበሃል ንየሁድ እዚኣ ካብተን ቅዱሳት ዝኾና ያኒ ቦታታት እያ። ሕጂ ንሕና ቤት ልመቅድስ ወይ ድማ ኣልመስጅድ፣ ዓፍወን፣ እዚ ንዓና ከም እንታይ ዝበሃል ከም ሙስሊሚን ማለት መስጅድ ኣልኣቅሳ ወይ ገለ፣ ግን እቲ ቅዱስ ቦታ ክበሃል እንከሎ ሕጂ፣ ለኣኑ ክመፅኣና እዩ ብዝመፅእ ዘሎ ያኒ ነጥብታት። ጠይብ፣ እቲ ውግእ ኣብ መንጎ እስላምን ኣብ መንጎ እቶም ክርስትያንን ተኻየደ ዳሕራይ። ጠይብ፣ እዞም ሰባት እዚኣቶም ነቲ ቅዱስ ዝኾነ ቦታ ክብሉ እንከለዉ፣ እሳ ድያ እታ ቅድስቲ ቦታ ንሕና ንሪኣ ወይ ድማ እሳ ኣይኮነትን፣ እዚ ክመፅኣና ኢንሻላ ተዓላ፣ ያኒ ኣደምሶን። ፈሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ምስ ኣተወ ናብ እንታይ ዝበሃል ናብ ፍልስጢን፣ እቶም ክርስትያን ኣብኡ ዝነበሩ፣ ጠብዓን እቶም የሁድ ኣብዚ ውሑዳት እዮም ነይሮም። ጠይብ፣ ጠብዓን ኣስላም ክኣትዉ እንከሎ ናብዚ ንመን እዮም ኣውዲቖም? ነታ ደውላ ሮማንያ ትበሃል ዘላ፣ ንሮማ፣ ያኒ በቃ ሓምሺሾማ፣ ንሮማ ያኒ ኣቢሎማ ማለት እዩ፣ ያኒ ዳርጋ ኣውዲቖማ ማለት እዩ፣ ያኒ ኣደምሶን። እዚኣ እታ ዝዓበየት ንናይ ክስታን ጠቕላሊትን ያኒ ኣላይትን ዝነበረት፣ ኣብዚ እዋን እዚ እታ ሮማ በቃ ንሳቶም ያኒ ሓምሺሾማ ማለት እዩ፣ ኣደምሶን። ጠብዓን እቶም ክስታን ኣብዚ ዝነበሩ ንሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ እዚኣ እቲ መፍትሕ ናይዚ ያኒ ቅዱስ ዝኾነ ቦታ እዚ እንታይ ዝበሃል እዚኣ እታ መፍትሕ ወይሎሞ ኣብቲ ናትና ዘሎ ትንቢታት ሲ እቲ መፍትሕ ንሕና ንህቦ ካብቶም ያኒ ድሕሬና ዝመፁ ሰባት እሞ ያኒ እንታይ ዝበሃል ነዛ ዓዲ እዚኣ ኣትዮም ሲ ንሕና ነረክቦም ነቲ መፍትሕ ልክዕ እቲ ምልክት ናይቲ ሰብኣይ መፂኡ ዝቕበላ፣ ጠይብ፣ ኣባኻ ርኢናዮ ማለት ሲ ኣለና እዩ ኣብቲ ትንቢታት፣ ንስኻትኩም ከም ትመፁ፣ ጠይብ፣ ከምኡ ድማ እዚ መፍትሕ እዚ ከም ንበኩም ንዓኻትኩም እንታይ ማለት እዩ? እሳቶም እንዳተሓጎሱ እንዳተበሉ እዮም ተቐቢሎሞም። ብከምኡ ድማ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ኣብዚ ያኒ ኣደምሶን፣ ጠይብ፣ ወሲቃ ወይ ሓንቲ ናይ ኮንትራክት ገይሩ ማለት እዩ ምስቶም ክስታን፣ ምስ ክስታን። ለኣኑ የሁድ ከምቲ ዝበልናዮም ቁሩብ ትለይ ስድራ ቤት፣ ቁሩብ ትለይ ውሑዳት ሰባት ተዘይኮኑ እምበረይ፣ ጠይብ፣ ኣይነበሩን። ከም እንታይ ዝበሃል ዓብዪ ሕብረተሰብ ወይ ድማ ዓብዪ እንታይ ዝበሃል ሲ ኣይነበረን ኣብዚ ከባቢ እዚ። መን እዮም ሒዞማ ነይሮም ኣብዚ እዋን እዚ? እቶም ክስታን እዮም ሒዞማ ነይሩ። እዚኣቶም ድማ ናብ መን ተፀጊዖም ነይሩ ማለት እዮም? ናብ እታ ናይ ሮማ ንብላ ወይ ድማ ሮማን ንብሎም። ጠይብ፣ ኣብኣቶም ፀጊዖም ስለ ዝነበሩ እዞም ሰባት እዚኣቶም እታ መፍትሕ ሂቦሞ ማለት እዩ ንሰይድና ዑመር። ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ኢልዎም፣ ጠይብ፣ ንስኻትኩም ኢልዎም ገዛውትኹም ኣማን እዩ። ጠይብ፣ እቲ ናትኩም ዘሎ እንታይ ዝበሃል ቤተ ክርስቲያን፣ ጠይብ፣ ዝትንክፈልኩም የብልኩምን። ጠይብ፣ ኣማን እዩ። ዝኾነ ያኒ መራሒ ናይ ሃይማኖት፣ ጠይብ፣ እዚ ንዓና ክቡር ዝኣመሰለ ስዩ ካባና ዝቐርቦ ሰብ የለን። ንስኻትኩም ጠብዓን ከምቲ ዝበልናዮ ቅዱስ ቦታ ስለ ዝኾነ ንሓጅ ዝመፅዎ ኣለዉ ብዙሓት ሰባት፣ ጠይብ፣ ካብቶም ክስታን፣ ጠይብ፣ ኢልዎም እዚ ኩሉ ንሓጅ ኢሎም ዝመፁ ዘለዉ ናብዚ ቦታ እዚ፣ እዞም ሰባት እዚኣቶም ክቡራት እዮም። ካብ እስላም ንዓኣቶም ዝተናኸፎምን ወይ ድማ ንዓኣቶም ዘጋፍዖም ሰብ ኣይክህልውን እዩ። በዚኣ እዛ ኮንትራክት እዚኣ፣ እዛ ዓቅዲ እዚኣ ኣብ መንጎ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ከምኡ ድማ ምስቶም ዓበይቲ መራሕቲ ናይ ሃይማኖት ዝነበረ ተፈረመት ክሳብ መጨረስታ 1919 ወይ ድማ 24 እታ ናይ መጨረስታ ኺላፈ ናይ ሙስሊሚን ዝነበረት። ጠይብ፣ ክሳብ ሕጂ ዳርጋ ን1400 ዓመት ዝኸውን፣ ጠይብ፣ የኽብርዋ ነይሮም እቶም ሙስሊሚን። እዚ ኩሉ መራሕቲ ናይ እስላም እንዳተበሉ እንዳተቃየሩ እንከለዉ፣ ደውላ ዓባስያ፣ ደውላ ኣልኡመውያ፣ እዚ ኩሉ እንዳመፀ እንከሎ፣ ደውላ ዑስማንያ፣ እዚ ኩላት እንዳመፀ እንከሎ፣ እታ ዓቅዲ፣ እቲ ስምምዕ ኣብ መንጎ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁን ኣብ መንጎ እቶም ክስታን፣ እቶም መራሕቲ ናይ ሃይማኖት ኣብቲ እዋን እቲ ዝነበሩ ዝፈረማ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሃ ክብርቲ ስለ ዝኾነት ክሳብ ኣብዚ እዋን እዚ፣ ጠይብ፣ ብኽብረት እያ ትነብር ነይራ ማለት እዩ። እዚ ዋዕላ እዚ ፈቶም ኣስላም ማንም ሕማቕ ነገር ዝገበርዎም የለን ነቶም ክስታን ኣብቲ ከባቢ እቲ ዝነብሩ ዝነበሩ። ኣብዚ እዋን እዚ ኣደምሶን፣ ጠይብ፣ እቶም የሁድ ጠብዓን ካብ መዲና ምስ ወፁ፣ ካብ ኸይበር ምስ ወፁ፣ ካብቲ ቦታ ካብ ተይማ ምስ ወፁ፣ ጠይብ፣ ፋሕፋሕ ኢሎም ገሊኦም ንኣፍሪካ ገጾም ከይዶም፣ ንኣፍሪቅያ ገጾም ከይዶም ማለት እዩ፣ ናብ ሊብያ፣ ጠይብ፣ ናብ መስር ከይዶም፣ ናብ ጀዛኢር፣ ናብ ቱንስ፣ ናብ መግሪብ፣ ጠይብ፣ እቲ ሸማል ኣፍሪቂ ንብሎ ዘለና በቃ ናብኡ ፋሕ ኢሎም። ገሊኦም ድማ ናብ ኦሮባ ኣትዮም ማለት እዩ፣ እንታይ ዝበሃል ብቱርኪያ ገይሮም። ጠይብ፣ ኣብ ቱርኪያ ዝተረፉ ብዙሓት የሁድ ነይሮም ማለት እዩ ኣብዚ እዋን እዚ። እቶም ካልኦት ድማ በቃ ቀሰይ እንዳበሉ ናበይ ይኸዱ ማለት እዮም? ናብ እንታይ ዝበሃል እንዳተጓዓዙ ይኸዱ። ግን ደኣ ኸኒ እዚ ብዛዕባ ዳርጋ ብናይ ዓመተ ምህረት 1080 ኢና ንሕና ንዛረብ ዘለና ማለት እዩ። ጠይብ፣ ኣለዉ እንታይ ዝበሃል ንኦሮባ ዝበፅሑ 1080 ነዊሕ ከይገበሩ እንከለዉ ኣብ ፈረንሳ እቶም ፈረንሳውያን ምስ ረኣዩ እቲ ጠባዮም ሰጒጎሞም። 1000፣ ጠይብ፣ 80። ጠይብ፣ ከምኡ ድማ ካብኡ ወፂኦም ናበይ ይኸዱ ኣለዉ ማለት እዮም? ናብ ቺክ፣ ቺዞክሎቫኪያ። ጠይብ፣ ኣብኡ 13 ዓመት ጥራይ ገይሮም፣ 18 ዓመት ጥራይ ገይሮም፣ ኣደምሶን 1098 ኢልና 1080 ካብ ፈረንሳ ውፅኦሞም። 1098፣ ጠይብ፣ 19 ዓመት ከይገበሩ ኣብዚ ቦታ እዚ እቲ ሰብ በቃ ኦፍ ኢሉ ኣብ ቺዞክሎቫኪያ። እዞም ሰባት እዚኣቶም ክወፁልና ኣለዎም። ንምንታይ? እዚ ጠባየት እዚ ዓንተ ወይ ንዛረበሉ ዝነበርና ልዕሊ ሰብ ኮይኖም በቃ ብጥረንረን ዝብሉ፣ መዓ ንሳቶም ኣጋይሾም ኣብዚ እንታይ ዝበሃል እዚ፣ ኣቦታትና እንታይ ይብሉና ነይሮም? ያ ገሪብ ኩን ኣዲብ፣ ኣንታ ጓና ኣብ ዝኸድካዮ ቦታ፣ ጠይብ፣ ኩሉ ግዜ በዓል ኣደብ ኩን። እዞም ሰባት እዚኣቶም ግን 19 ዓመት ኣይገበሩን። ክንደይ ኢኻ ትዛረብ ዘለኻ ንስኻ? ሙምኪን ዓሰርተታት ኣሽሓት ዝኾኑ ሰባት እዮም ውፁልና ተባሂሎም፣ ጠይብ፣ ካብዚ ዓዲ ዝውፅዎም ማለት እዩ። 1113 ይኸውን። ጠይብ፣ ካብ ሩስያ፣ ካብኡ ጠብዓ ካብ ቼኮስሎቫኪያ ንሩስያ ኣትዮም ማለት እዩ። ካብኡ ተሰጒጎም። ጠይብ፣ ተሰጒጎም። ጠይብ፣ ኢልና 1080 ካብ ፈረንሳ ወፂኦም፣ 1098 ካብ ቼኮስሎቫኪያ ተሰጒጎም ወፂኦም። ጠይብ፣ ናበይ ኣትዮም ማለት እዩ? ናብ ሩስያ ኣትዮም ማለት እዩ። 1113 ውፁ ተባሂሎም እዞም ሰባት እዚኣቶም ይወፁ ማለት እዩ። ዳሕራይ ኣበይ ኣትዮም ማለት እዮም? ኪፍ፣ ናብ ኬፍ። ጠይብ፣ እዚኣ ዳርጋ ኣብ እንታይ ዝበሃል ኣብ ዩክሬን ዘላ ማለት። ኣብ ናይ ዩክሬን፣ እዛ እንታይ ዝበሃል ኣብኡ ይውፁ ዶ ኣይውፅኦምን? ኣብዚ ንብዙሓት ዝኾኑ ከምቲ ልክዕ ሂትለር ዝገበሮ ንዓቶም ነዞም ሰባት እዚኣቶም ከምኡ ገይሮሞም ኣብ ኪፍ ኣካቢቦም ነዞም ሰባት እዚኣቶም ዳርጋ ብሓዊ ኣንዲዶሞም፣ ጠይብ፣ ቀቲሎም ኣቢሎም እቲ ዝሃደመ ወፂኡ ካብዚ ቦታ እዚ። እዚ 1113 ማለት እዩ። ካብኡ ተመሊሶም ናበይ ኣትው ኣለዉ ማለት እዮም? ኣደምሶን ድሕሪ 30 ገለ ዓመት ዝኸውን ናብ ፈረንሳ ተመሊሶም ማለት እዮም። ጠይብ፣ ናብ ፈረንሳ 1113። ደሓን እቶም ፈረንሳውያን በቲ ተጓነፎም ኣብ ኬፍ ገለመታት ሸፊቖም ገዲፎሞም፣ እዚኣቶም ካልኦት ወለዶ እዮም ኢሎም። ሓታ እቶም ኣብ ፈረንሳ ዝነበሩ እውን እቲ ናይ ኣቦታቶም ዘሕለፍዎ ምስቶም ኣቦታት ናይዚኣቶም ኣይተዘክሮምን። ኣትዮም እዚኦም እዚኣቶም ዝቕመጡ ነይሮም ኣብ ፈረንሳ። ጠይብ፣ ዳርጋ 30ን ገለን ዓመት፣ 36 ገለ፣ 35፣ ያኒ 5፣ 36 ዓመት ከይገበሩ ድማኒ ኣብ ፈረንሳ ሕማቕ ነገራት፣ ጠይብ፣ ምስ ፈጸሙ፣ ሕማቕ ነገር፣ ሕማቕ ጠባያት ምስ ረኣይሎም እቶም ፈረንሳውያን ድማኒ፣ ኸላስ ኢሎም ክትወጹልና ኣለኩም። 1147 ዝኸውን ካብ፣ እንታይ ዝበል፣ ካብ ፈረንሳ ተሰጒጎም ወጹ እዞም ሰባት እዚኣቶም። ካብኡ ናበይ ኣትዩ ማለት እዩ? ንኢጣልያ ኣትዮም። ንዓዲ ጥልያን። ዓዲ ጥልያን ነዊሕ ከይገበሩ 1171፣ ጠይብ፣ ካብ፣ እንታይ ዝበሃል፣ ካብ ጥልያን ድማኒ ተሰጒጎም ወፂኦም። ናበይ ኣትዩ ማለት እዩ? ናብ ዓዲ እንግሊዝ። 1188 ድማኒ ዓዲ እንግሊዝ ሰጒጓቶም። ያኒ እዞም ሰባት እዚኣቶም ሲ ምሳና ክነብሩ ኣይክእሉን እዩ። ስጎጎ ማለት ሲ ገፊጥካ ኩሎም ብምልኦም ሓደ ሰብ ካየትረፍካ፣ ጠይብ፣ በቃ ነቶም የሁድ ዘለዉ ኩላቶም ገፊጦም ውፁልና ኢሎም የውፅዎም ማለት እዩ። ጠይብ፣ ካብኡ ናበይ ኣትዉ ማለት እዮም? እዞም ሰባት እዚኣቶም ተመሊሶም ንኦሮባ ናብ ስዊዘርላንድ ይኣትዉ ማለት እዩ። ጠብዓን ካብ ዓዲ እንግሊዝ ያኒ ሰጒጎም ከውፅዎም ከለዉ፣ ጠይብ፣ ብእንታይ ዝበሃል እዩ ነይሩ ማለት እዩ? ያኒ፣ ንበሎ ሕጂ ከምዚ ብመራሕል ወይ ድማ ብተፈላለየ፣ ያኒ፣ እዋናት 1188፣ 1198፣ ድሕሪ ብ10 ዓመት እቶም ገለ ተሪፎም ዝነበሩ ገለመታት ገፊጦም ገለመታት፣ ያኒ የውፅዎም ማለት እዩ። ኣብዚ ተመሊሶም ንእንታይ ዝበሃል ንስዊስራ፣ ያኒ ኣትዉ ማለት እዩ፣ ስዊዘርላንድ፣ ያኒ ኣትዮም ንነዊሕ ዝኸውን ኣብ እንታይ ዝበሃል ተቐሚጦም ማለት እዩ። ኣብ ስዊዘርላንድ ዳርጋ 100ን ገለን ዓመት ዝኸውን ኣብ ስዊዘርላንድ። እንታይ እቲ ጠባያቶም ኩሉ ግዜ ክንዝከር ምእንታን፣ ቅድም ቀዳድም ብሓረጣ እዮም ዝሰርሑ። ካልኣይ ድማኒ ነቲ ሕብረተሰብ የዋቕዕዎ ብውሽጢ። ሳልሳይ፣ ጠይብ፣ ንዕቀት ኣለዎም ኣብቶም ካልኦት። ራብዓይ፣ ምስቲ ሰብ ተሓዊሶም ኣብ ከተማ ኣይነብሩን እዮም። ናታቶም ቦታታት ኩሉ ግዜ። ፈዚ የጽልኦም፣ ያኒ በቶም ሰባት እቲኣቶም። ግን ደኣ ኸኒ ኣብ ስዊዘርላንድ ንሓደ 100ን ገለን ዓመት ዝኸውን ኣቢሎም ማለት እዩ። ያኒ ጸኒሖም ማለት እዩ። ካብኡ ሰጒጎም ኣውፂኦሞም ተመሊሶም ናብ ፈረንሳ ይኣትዉ። እዚ ድማኒ ብ1300፣ ያኒ 1298። ጠይብ፣ ካብ ፈረንሳ 1306 ዝኸውን ፈረንሳ ሰጒጋ ተውፅኦም። ካብኡ ወፂኦም ናብ ሜጀር፣ ያኒ፣ ይሳገሩ ማለት እዮም። ሜጀር ድማኒ፣ ጠይብ፣ ድሕሪኡ ብ30 ዓመት ዝኸውን ድማኒ ሰጒጋ ተውፅኦም። 1360 ዝኸውን ካብ፣ እንታይ ዝበሃል፣ ወፂኦም ማለት እዩ። ካብ ሜጀር ወፂኦም ማለት እዩ። ጠይብ፣ ካብኡ ናበይ ይኸዱ? ናብ ስፔን፣ እስፓንያ፣ 30 ዓመት ዝኸውን ተቐሚጦም። ጠይብ፣ እስፓንያ ድማኒ 1390 ሰጒጋ ድማኒ ተውፅኦም። ተመሊሶም ናብ ፈረንሳ። ጠይብ፣ ካብ ፈረንሳ ድማኒ ሙምኪን 3 ዓመት ኣይገበሮን ፈረንሳ። 1940፣ ያኒ 1394 ዝኸውን ድማኒ ፈረንሳ ተውፅኦም። ቦለንዳ ኣትዮም። ጠይብ፣ ኣብ ቦለንዳ 1407 ተሰጒጎም ወፁ። ከምኡ ናብ እስፓንያ ተመሊሶም። ጠይብ፣ ካብ እስፓንያ ድማኒ 1492 ይኸውን፣ ከምኡ እንዳበሉ፣ ያኒ ንሕና እንድሕር እዚታት ክዝክሮ እንድሕር ኮይና፣ እቲ ኮለል ዝበልዎ፣ ያኒ ኣደም ሶን ይምለሱ ናብ ፈረንሳ፣ ይምለሱ ናብ ኢታሊ፣ ይምለሱ ያኒ ናብ ገለ፣ ክሳብ መጨረስትኡ ኮለል ኢሎም ኣበይ ይዓልቡ ወይ ድማ ኣበይ ተቐሚጦም ማለት እዩ? ኣብ ጀርመኒ። ጠይብ፣ ኣብዚ ኣብ ጀርመኒ ድማ ልክዕ ከምታ ናይ ቅድሚ ሕጂ ኣብቲ ናይ ታሪክ ናይ እንታይ ዝበሃል ክንሪኦም ከለና፣ ፍርዖን ከመይ ገይሩ ነዞም ሰባት እዚኣቶም በቃ ምስ ጸልኦም፣ ኣነ ነዞም ሰባት እዚኣቶም ከጥፍኦም ኣለኒ ብምሉኦም ኢሉ ክምድብ እንከሎ፣ ጠይብ፣ እዛ ነገር እዚኣ ጋና ከይፈጸማ እንከሎ፣ ረብል ዓለሚን ስብሓነ ወተዓላ በቃ፣ ያኒ ከድሕኖም ረብል ዓለሚን ስብሓነ ወተዓላ ንሙሳ ሰዲድዎ። ጠይብ፣ ሪኢኻ ኣለኻ? ከምኡ እንዳበሉ እዮም ከርተት እንዳበሉ እጽልኡ፣ በቃ ከምታ ኣብ ኬፍ ዝገበርዎ ማለት እዩ፣ ተቐቲሎም። ያኒ ዳርጋ 90 ካብ 100 ካብኣቶም ዝኾኑ ሲ፣ ስብሓንላህ፣ ኣብዚ እዋን እዚ፣ ያኒ እታ መንግስቲ ኣብቲ ቦታ፣ ኣብቲ እንታይ ዝበሃል ዝነበረት ኣካቢባ ነዞም ሰባት እዚኣቶም በቃ፣ ያኒ ቀቲላቶም፣ ኣሕሪራቶም፣ ብሓዊ እንዲዶም ኣቢሎም ገለ፣ በቃ ከምኡ እንዳበሉ እዞም ሰባት እዚኣቶም ከርተት እንዳበሉ፣ ናብ ፈረንሳ ከዱ፣ ናብ ኢታሊ ይምለሱ፣ ዳሕራይ ናብ እንታይ ዝበሃል ናብ ቡርቱጋል ይኣትዉ፣ እስፓይን ይኣትዉ፣ ይወፁ። ከምኡ እንዳበሉ ክሳብ ኣብቲ መጨረስታ ኣብ ጀርመኒ እዞም ሰባት እዚኣቶም ኣቢሎም ማለት እዩ፣ ኣትዮም ማለት እዩ። ኣብ ጀርመኒ በቃ ነቲ ኢኮኖሚ ናይቲ ዓዲ እቲ ነዊሕ ዝኾኑ ንሳቶም ቋፅፅሮ ነይሮም። ጠይብ፣ ቋፅፅሮ ነይሮም። ዳሕራይ በዓል መን ሽሙ ምስ መፁ፣ ኤድለር፣ መን ኢና ንብሎ? ሂትለር። ሂትለር ምስ መፀ እታ ልክዕ ናይ ቅድሚ ሕጂ ጠቐስናያ ብዛዕባ እንታይ ይገብሩ ነይሮም ንሳቶም ኣብ ዓዲ ግብፂ። ጠይብ፣ ማዕረ ምን ሽሙ ፀሊእዎም፣ ፊርዖን ፀሊእዎም። ልክዕ ከምኣ ድማ ኣብዚ ከባቢ እዚ ነቲ ኢኮኖሚ ናይቲ ዓዲ ብምልኡ ንሳቶም ቆፃፀርዎ ነይሮም። ኣብዚ ዓዲ በቃ ንሳቶም ነቲ ሚድያ ዘሎ ንብዙሕ ነገራት ንሳቶም ይቋፀፀርዎ። ኤድለር፣ መን ሽሙ እዚ፣ ሂትለር ምስ መፀ እንታይ ነይራ እታ ናቱ ዕላማ? እታ ዕላማ ንሕና፣ ጠይብ፣ ልክዕ ከምታ ናይቶም ናይ የሁድ ንሕና ኢና ዝበለፅና። ሻዕብ ኣሪ፣ ጠይብ፣ ንሳቶም እንታይ ዝበሃሉ ይበሃሉ ማለት እዮም፣ ካብቶም ኣርይን ገለ ዝበሃሉ፣ ንሕና ኢና ዝበለፅና፣ ንሕና ኢና ዝፀረና። ጠይብ፣ እቲ ፃዕዳ ፅሩይ፣ እንታይ ዝበሃል ዘርኢ ናቱ ዘሎ ንሕና ኢና። በቃ ንዓለም ብምልኡ ከጥፍእን ክድምስስን ሰብኣይ እዚ እንታይ ዝበሃል ድሕር ኣይምበለን፣ ይከኣሎ ነይሩ ተትኸውን። ጠይብ፣ ብምንታይ ጀሚሩ ማለት እዩ? በዚኣቶም ሰባት እዚኣቶም ጀሚሩ። ንምንታይ እዩ ንዓኣቶም ፀሊእዎም ኣብዚ ከባቢ እዚ? ነቲ ኢኮኖሚ ናቱ እንድሕር ደኣ ንሳቶም ዘማዕብሉ፣ ነቲ ሃገር ዝጠቕሙ ገለ እንተ ደኣ ነይሮም፣ እዚ ኩሉ ንግዲ ገለመታት ዘካይድዎ ዘሎ ገለመታት ግን ከምኡ ይኮነን ነይሮም። እዞም ሰባት እዚኣቶም ደም ናይ ሰብ ዝመፁ ዝነበሩ ሰባት እዮም። እዚኣቶም ሰባት እዚኣቶም፣ እዞም ሰባት እዚኣቶም በቃ ነቲ ህዝቢ እቲ እንታይ ዝበሃል ዘሎ በቃ ከብልዎ፣ ክጥቀምሉ፣ ንዑ በቃ እንዳፀቐጡ፣ ደሙ እንዳመፀዉ ዝነብሩ ዝነበሩ ሰባት በቃ እዚ ኩሉ ሆሊኮስት ገለ ዝበሃል ዝፍፀሞ ኣብ ልዕሊኦም ሂትለር ብከምዚ እዩ ነይሩ ማለት እዩ። ስለዚ እታ ንዓና ተድልየና የሁድ፣ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ እቲ መፋትሕ ናይ እንታይ ዝበሃል ካብ ዝወስደ ናይ ፍልስጤን፣ ካብ ዝቕበሎ ናይ ቤት ልመቅደስ፣ ጠይብ፣ ካብ ዝቕበሎ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ክሳብ 1948 ዝኸውን እዚ እንታይ ዝበሃል፣ እሳቶም ደውለት ልየሁድ ትበሃል ወይ ድማ እስራኤል ትበሃል ሃገር ከቑሙ ዝመደብዎ ክሳብ ኣብዚ እዋን እዚ፣ ጠይብ፣ ንየሁድ ኣብ ፍልስጢን እንታይ ዝበሃል ኣይነበሮምን። ወረ ናቶም እንታይ ዝበሃል ኣብ ፍልስጢን ኣይነበረን፣ ኣይነበሩን እዞም ሰባት እዚኣቶም። ጠይብ፣ መን ይእትዎም ናብዚ፣ ናብ እንታይ ዝበሃል፣ ናብ ፍልስጢን? መን እዩ እዛ ቦታ እዚኣ ሂብዎም? መዓኑ ካልእ ምርጫታት ነይሩ። ኦሮባ፣ ዓዲ እንግሊዝ፣ በቃ ክካረጁ ነው። እዚ እቲ ታሪክ ናቶም ስጎጉ ነይሮም፣ ካብ ፈረንሳ ውፅዎም፣ ካብ ዓዲ እንግሊዝ ውፅዎም፣ ገለመታት። መጨረስቱ እንታይ መዲቦም ማለት፣ ያ ጀማዓት ልኸይር፣ ቦታ ንሃቦም ያ ኣኺ። ሓንቲ ቦታ እሞ ንሃቦም፣ ንርኣዮ እንታይ እዩ ዝደልዩ ዘለዉ። ሰለስተ ምርጫታት ነይረን። መደቀሽቀር ወመን የሽማ ዩጋንዳ፣ ከምኡ ድማ ፍልስጢን። ሓንቲ ካብዘን ሃገራት እዚኣተን እንታይ ዝበሃል ንሃቦም። በቃ ከይዶም ንሳቶም ሓንቲ ሃገር ንዓኣቶም ዝኾነ ትኾን የብሉ፣ መስርቱ መንግስቲ ገይሮም፣ ኻላስ ይውፁልና ካብ እንታይ ዝበሃል ካብ ሕብረተሰብና፣ ንሕና ነስተርሒ ኢሎም። ጠይብ፣ እታ ዋዕድ በልፎር ትበሃል፣ ካብኣ ተበጊሶም፣ እዚኣ ድማ እታ ዋዕላ ማለት እዩ። ዋዕድ በልፎር፣ ኣብኣ ኻላስ ንሕናስ ንዓኻትኩም ዝኸውን ቦታ ክንበኩም ኢና፣ ንስኻትኩም መንግስትኹም ትገብሩ፣ ናትኩም ሃገር ትገብሩ፣ በቃ ኣብኡ ከድኩም ትቕመጡ። ግን ንዓቶም ብቃል ኣይበልዎም እምበሪ እቲ ዓላማ ናይ እንታይ ዝበሃል ናይዛ ነገር እዚኣ ሲ ውፁልና፣ ካብ ኦሮባ ብምሉእ ሲ ውፁ፣ ውፁ ማለት እዩ። ጠይብ፣ ብኸምኡ እዞም ሰባት እዚኣቶም ከርተት ኢሎም ዝነብሩ ዝነበሩ፣ ጠይብ፣ ካብ 1948 ግን ናብዚ ክበፅሑ ኣደምሶን እንታይ ከ ኣብ ታሪክ እንታይ ይካየድ ነይሩ? ኣብዛ ቦታ እዚኣ ፍልስጢን ንብላ ዘለና ንሕና፣ እዚ ቅዱስ ዝኾነ ቦታታት ገለ ንብሎ ዘለና፣ ጠይብ፣ ካልእ ያኒ ነገር ተኻይደ ኣሎ። እዚ ድማ እንታይ ይበሃል ማለት እዩ? እቲ ኣልሑሩብ ኣሰሊብያ። ጠይብ፣ እቲ ናይ እንታይ ኢና ንብሎ? ናይ መስቀላዊ ኩናት ወይ ድማ ጠይብ ብስም መስቀል። ግን ዓለ ልዕሙም እንታይ ደልየ ዘለኹ ሲ፣ እንሻላ ተዓላ ዝመፅእ እዘን ክልተ ሰለስተ እንታይ ዝበሃል ዝመፃ ዘለዋ ፕሮግራም ሲ ብዛዕባ ናይዚ እንታይ ዝበሃል እዚ ናይ ሕሩብ ሰሊብያ ዝበሃል ክሩሴድ ዎር ንብሎ እሱ እንድዩ እቲ መገዲ ደብዲብሎም ናብዚ ቦታ ናብዚ እዋን ናብዚ እንታይ ዝበሃል ዝክበፅሑ ማለት እዮም። ፈእንሻላ ተዓላ ኣብ ዝመፅእ ዘሎ ሓለቃ ወይ ዝመፅእ ዘሎ ፕሮግራም ብዛዕባኡ ክንዛረብ ብኢድኒ።